سلامن ጥዕናን ምን ተኻተልቲ መደባት መቃልሕ ስፖርት ንሎም ሰሉስ 16 መስከረም ዘዳለናዮ ሓፈሻው ዕለታዊ ፍጻሜታት ስፖርት እንሆ ምክትታልኩም ብኽብሪ ንዕድም እንግሊዛዊት ክለብ ቸልሲ ቅድሚ ጽባሕ አንጻር ባየር ሙኒኽ ተካይዶ ናይ ቻምፒየንስ ሊግ ኤውሮፓ ጾታ ኣብ ጋንታ ነሞዳታ ለውጢ ኣካይዳ ከም ዘላ ተገሊጹ ብሰንኪ ማህረምቲ ሰለፍ እንተወሓደን 12 ሰሙናት ካብ ጾታ ወጻኢ ኮይኑ ዝጸንሕ ዳሪዮ ኤሲጎም ነዊሕ እዋን ብዘጋጠመ ማህረምቲ ቸልሲ ኣብ ወግዓዊ መርበብ ሓበሬታ ቻምፒየንስ ሊግ ኤውሮፓ ካብ ዝርዝር ጋንታ ኣውጽያቶላ እዚ 18.5 ሚልዮን ፓውንድ ዝዋጉ ኣከፋፋሊ ኣብ ሃገራዊ ጾታ ናይ ጨዋዳ ጸገም ከጋጥሞ ድሕሪ ምኽኣሉ መጥባሕቲ ተገይሩሉ እዩ እዚ ድማ ንእንግሊዛዊት ክለብ ቸልሲ ጽፍዒት ኮይኑ ዝመጸ ጉዳይ ክኸውን እንከሎ እዚ ማለት ንሞይሴስ ካሴዶ ሽፋን ዝህብ ተጻዋታይ ትስን ከም ዘላዩ ዘረጋግጸላ እዚ ከም ዚሉ እናሃለወ በዚ ኣጋጣሚ ኤሲጎ ኣብ ዝርዝር ማሕበር ኩዕሶ እግሪ ኤውሮጳ በትብልቃሕ ዝፈረመ ፋኩንዶ ቡናኖት ተተኪኡ ይርከብ እቲ ኣርጀንቲናዊ ተጻዋታይ ቸልሲ ትማል ቀዳም ምሸት ካብ ሜዳ ወጻኢ ምስ ብሬንትፎርድ 2-2 ማዕረብ ዝወጸቱ ልግጥም ናሰልጣኒ ኤንዞ ማሬስካ ኣብ ላሚ ጾቱ ከም ሰሓቦ ይንገር ቡናኖት ናብ ቸልሲ ኣብ ዝፈረመሉ እዋን ኣብ ሞያይ ኣብ ስጉምቲው ንመጀመርያ ግዜ ኣብ ቻምፒየንስ ሊግ ኤውሮፓ ናይ ምጽዋት ዕድል ክረክብ እዚ ድማ ዓብ ብድሆ ክኸውን እዩ ኢሉ ነይሩ ይኹን እምበር እዚ ተጻዋታይ ኣብ ዝርዝር ሃንቢን ቻምፒየንስ ሊግ ኤውሮፓ ዘምክታቱ ኣዛላቢ ኣርስቲ ኮይኑ ነይሩ እዩ በመሰረት እዚ ሓድሽ ሕጊ ክለባት ክሳብ ኣብ ወርሒ ታሕሳስ ዝካየድ 6 ግጥማት ቻምፒየንስ ሊግ ኤውሮፓ ንነዊሕ እዋን ዝጸንሕ ማሰይቲ ዘጋጠመ ወይ ድማ ሕማም ዘለዎ ተጻዋታይ ግዝያዊ መተካእታ ክገብራ ዝፈቅድ እዩ ናብ ካልእ ዜና ምስ ንሰግር ፕሬዚደንት ስፓኛዊት ክለብ ባርሴሎና ሁዋን ላፖርታ ንኤርሊንግ ሃላንድ ብምፍራም ንነዊሕ እዋን ተካኢ ሮበርቶ ሌቫንዶቭስኪ ክገብሮ ከም ዝኽእል እምነት ከም ዘለዎ ገሊጹ ኣብ ስፓኛ ዝወጹ ጸብጻባት ከም ዝሓበርዎ ካታሎናዊት ክለብ ባርሴሎና ወላኳ ቀጻሊ ፋይናንሳዊ ጸገማት የጋጥማ እንተሎ ኣብ ዝመጽእ ክራማት ግን ነዚ ኖርዌጃዊ ተጻዋታይ ክትወስዶ ውሪት ተኣልም ከም ዘላ ይሕብሩ ወዲ 37 ዓመት ሮበርቶ ሌቫንዶቭስኪ ዝመጽእ 30 ሰነ ውዕል ምዛዘመን ድሕሪ 3 ዓመታት ካብታ ክለብ ክወጽእ ትጽቢት ይግበረሉ እዚ ይኹን እምበር ስፓኛዊት ክለብ ባርሴሎና ሕጂውን እዚ ፖላንዳዊ ኣህግራዊ ተጻዋታይ ኣብዚ ሕጂ እዋን ወሳኒ ክኸውን ከም ዝኽእል እምነታ ምዃኑ ይንገር አንጻር ክለብ ቫለንሲያ ካብ መቀየር ወንበር ናብ ሜዳ ኣትዩ ዘመዝገበን ድርብ ሾተታት ከም መርትዖ ክጥቀሳን ከለዋ ኣሰልጣን ሃንስ ፍሊክ ግን ቅድሚ ዓመቶ ስፖርት ብዘጋጠመ ማህረምቲ ውሕድ ደቃይቕ ክቦ ጸኒሑ እዩ እዚ ከም ዘለዎ ኮይኑ ስፓኛዊ ኣጥቃዓይ ፌራን ቶሬዝ ብቁጽሪ ሾተታት ደረጃ ወሲኹ እኳ እንተነበረ ኣብ ሜዳ ካምፑን ግን ብቋምነት መስመር ክመርሕ ይኽእል ድዩ ኣይክእልን ዝብል ጥርጣረታት ኣሎ ስለዚህ ሁዋን ላፖርታን ዳይሬክተር ስፖርት እታ ክለብ ዴኮን ሓድሽ ማዕከል ኣጥቃዓይ ንምምጻእ ቆሪጾም ተላዒሎም ኣለዉ እስፓኛዊት ማዕከን ዜና ኤል ናሽናል ከም ጸብጸወተ ድማ ሁሊያን አልቫሬስ ብውሽጢ ክዝየተየሉ እንከሎ ተሓቀኛ ትኩረት ግን ኣብ ሃላንድ ምዃኑ ትሕብር እንግሊዛዊት ክለብ አርሰናል ውዕል ዊሊያም ሳሊባ ንምንዋሕ ጻዕርታት ተሕይል ከም ዘላን ኣብዚ ቀረባ እዋን ድማ ንዝተኸላኸላይ ዝተመሓየሸ ውዕል ከም ዘቕረበትሉ ፋብሪዚዮ ሮማኖ ኣፍሊጡ ናይ ሰሜን ለንደን ክለብ አርሰናል ካብ ስፓኛዊት ክለብ ሪያል ማድሪድ ተገዳስነት ከም ዘሎ ኣብ ዝግለጸሉ ዘሎ እዋን እዚ ፈረንሳዊ ኣህግራዊ ተጻዋታይ ኣብ ሜዳ ኢማራት ንዝጸንሐሉ ግዜ ንምንዋሕ ቀጻሊ ዝርርብ ትገብር ኣላ
ሮማኖ አርሰናል ኣብዚ እዋን ዝውዕል ሳሊባን ቡካዮ ሳካን ንምንዋሕ ኣብ ዝርርብ ከም ዘላ ክገልጽ እንከሎ ብዛዕባ ሓድሽ ውዕል ምስቲ ኣባል ሃገራዊት ጋንታ እንግሊዝ ኣብ ኣወንታዊ ደረጃ ምህላው ገሊጹ ኣብ 2019 ካብ ፈረንሳዊት ክለብ ሴንት ኢቲያን ናብ ኣርሰናል ዝተጸንበረ ሳሊባ ክሳብ ሰነ 2027 ኣብ ውዕሉ ክጸንሕ እንከሎ ኣብ ሰሙን ድማ ኣስታት 190,000 ፓውንድ መሰረታዊ ደሞዝ ከም ዝረክብ ይግለጽ። ሮማኖ ኣብ ዩቲዩብ ቻነሉ ብዝሃበ መግለጺ ኣርሰናል ሳሊባ ወሳኒ ኣካል ናይቲ ዓብይ ፕሮጀክት ኮይኑ ክስምዖ ከም ትደልን ኣብቲ ዝካየድ ዘሎ ዝርርብ ድማ ነዚ ክተንጸባርቀሉ ድልውቲ ምዃና ኣፍሊጡ። ናይ ቀደም ተጻዋቲ እንግሊዛዊት ክለብ ማንቸስተር ዩናይትድ ዝነበሩ ዋይን ሩኒ፣ ጋሪ ኔቨል፣ ፖል ስኮልስ፣ ሮይ ኪን፣ ሪዮ ፈርዲናንድ ነታ ኣብ ጸቕጢ ዘሎ ኣሰልጣኒ ሩበን ኣሞሪም ዘሊፎም 5 ወሰንቲ ስክፍታታት እታ ክለብ ተዛሪቦም። ኣሰልጣኒ ሩበን ኣሞሪም ንሕጂ ደገፍ ወነንቲ ማንቸስተር ዩናይትድ ረኺቡ ክኸውን ይኽእል እዩ። እንተኾነ ናይ መጻኢ ዕድሉ ካብ ተጻወቲ እታ ክለብ ዝነበሩ ናይ ሕጂ ተንተንቲ ኩዕሶ እግሪ ዓዲ እንግሊዝ ብዙሕ ነቕፌታ ምቕባሉ መጻኢኡ ብፈትሊ ክንጥልጠል ግድን እዩ። ማንቸስተር ዩናይትድ ትማል ሰንበት ኣብ ዝተኻየደ ናይ ደርቢ ማንቸስተር ጸወታ 3-0 ዘጋጠማ ዝሕፍር ስዕረት ድሕሪ 4 ጸወታት ኣብ መበል 14 ደረጃ ፕሪምየር ሊግ ክስራዕ ምኻላ ድሕሪ 1992-93 ኣብ ሓደ ዓመቶ ስፖርት ዝኸፍአ ጉዕዞ እዩ። እቲ ዝገደደ ድማ ማንቸስተር ዩናይትድ ድሮ ኣብ ዋንጫ ቀረባ ካብ አንጻር ኣብ ታሕተዋይ ዲቪዥን ትጻወት ክለብ ግሪምስቢ ታውን ገጢማ ብፍጹም ቁልዕ ተሰዒራ ካብ ውድድር ምስንባታ እዩ። እቲ ዝሕዝን ኣጀማምራ ናይ ዝሓድሽ ዓመት ዩናይትድ ዝሓለፈ ዓመት ኣብ ፕሪምየር ሊግ መበል 15 ደረጃ ድሕሪ መሓዛ እዩ። ኣብዚ ዲቪዥን እታ ክለብ ኣብ ዝተሓተ ደረጃ ክስራዕ ዝኻለትሉ ድማ ኣሰልጣኒ ኣሞሪም ኣብ ዝሓለፈ ወርሒ ሕዳር ካብ ኣሰልጣኒ ኤሪ ተንሃግ ስልጣን ድሕሪ ምርካብ እዩ። እዚ ከምዚሉ እናሃለወ ዋላ እኳ ዩናይትድ ሕማቕ ኣጀማምራ እንተጀመረት ነዚ ፖርቹጋላዊ ኣሰልጣኒ ካብ ስራሕ ንምስጓግ ግን መደብ ከም ዘይብላ ጋዜጣ ዴይሊ ሜይል ትሕብር። በአንጻር ኣረኣእያ ሰር ጂም ራትክሊፍ ድሕርቲ ዩናይትድ ዘጋጠማ ተስፋ ዘቑርፅ ስዕረት ተጻወቲ ዩናይትድ ዝነበሩ ንኣሰልጣኒ ሩበን ኣሞሪም ብነቕፌታ ልቡ ከም ዝጠፍኦ ገይሮም ኣለዉ። ገለ ካብቲ 5 ወሰንቲ ስክፍታታት ድማ ፖል ስኮልስ ማንቸስተር ዩናይትድ ዘውፅኦቶ 200 ሚልዮን ፓውንድ ምስቲ ኣሞሪም ዝጥቀመሉ ቅዳ ጻውታ ኣይከይድንዩ ይብል። ዋይን ሩኒ ብወገኑ ማንቸስተር ዩናይትድ ኣብ ሜዳ ዝመርሓ ከም ዝሳነትን እቲ ሕጂ ዘሎ ሓልቓ ጋንታ ብሩኖ ፈርናንደስ በቲ ቅድሚ ሕጂ ሓልቓ ጋንታ ዝነበረ ማጓየር ክትካእ ፀዊዑ። ሓልቓ ናይታ ጋንታ ነበር ሮይ ኪን ብወገኑ ስእነት መስመር መጥቃዕቲ ነታ ጋንታ የሳቕያ ከም ዘሎ ርእይቱ ሂቦም። ሪዮ ፈርዲናንድ ድማ ኣብዚ ክራማት ዝነበረ ምልመላታ ጋንታ ዘእምን ከም ዘይነበረን ብዛዕባቶም ሓደስቲ ተጻወቲ ማቲዎስ ኩንያን ብራያን እምብሞን ተጨኒቑ ከም ዘሎ ተኣሚኑ። ብዘካዚ ዘምህላው ምዕባለ ኣብታ ጋንታ ዝበሉ እዞም ተጻወቲ ነበር ኣብ ውሽጢ እታ ጋንቶም ዝነበረት ክለብ ዝኾነ ምዕባለ ከም ዘየለ ይሰማምዑ። ኣብ መወዳእታ ኣርጀንቲናዊ ተጻዋታይ ኣትሌቲኮ ማድሪድ ሁሊያን ኣልቫሬዝ ካብቲ አንጻር ሊቨርፑል ዝካየድ ናይ ቻምፒየንስ ሊግ ኤውሮጳ ጸወታ ወጻኢ ኮይኑ ሁሊያን ኣልቫሬዝ ካብቲ ጽባሕ ረቡዕ ኣብ ሜዳ አንፊልድ ምስ ሊቨርፑል ዝካየድ ግጥም ቻምፒየንስ ሊግ ኤውሮጳ ካብ ጋንታ ኣትሌቲኮ ማድሪድ ከም ዝተረፈ ይሕበር። ሓደ ምንጪ ጋዜጣ ESPN ኣብ ዛባ ሓበሬታ እታ ኣጥቃዒ ተወሳኺ ዝርዝር ሓበሬታ ከይሃበ ምቾት ይስምዖ ከም ዘየለ ሓቢሩ ይብል። ወዲ 25 ዓመት ሁሊያን ኣልቫሬዝ ትማል ሰንበት ኣብ ላሊጋ እስፓኛ ኣትሌቲኮ ኣብ ልዕሊ ቪላሪያል 2-0 ኣብ ስዕረትሉ ግጥም ንፓብሎ ባሪዮስ ሾቶ ከመዝግብ ኣሲስት ድሕሪ ምስርሑ ኣብ ዕረፍቲ ተቐይሩ ወፂኡ። ብዘካዚ ኣከፋፋሊ እታ ክለብ ጆኒ ካርዶሶን ኣብ ቀዳማይ ምስ ሊቨርፑል ዝግበረ ጸወታ ካብታ ጋንታ ክግለል እንከሎ እቶም ክልተ ኣብዚ ክራማት ዘፈረመቶም ሓያላት ተጻወቲ ኣሌክስ ባይናን ቲያጎ ኣልሜዳን እውን ኣይክህልውን እዮም። ኣብ 2024 ካብ ማንቸስተር ሲቲ ካብ ዝፍርም ንድሓር ንኣትሌቲኮ ማድሪድ ቁልፊ ተጻዋታይ ኮይኑ ዝጸንሐ ኣልቫሬዝ ዝሓለፈ ዓመት 17 ሾቶታት ኣብ ላሊጋ እስፓኛ ከምኡ ድማ ካብ 10 ጸወታት ቻምፒየንስ ሊግ ኤውሮጳ 7 ሾቶታት ኣመዝጊቡ እዩ።
ሕጅግን ሁሊያን አልቫሬዝ አብዜቡል ዋን አሰልጣኒ እታ ክለብ ዲያጎ ሲመነ ወይን ሶርሎት ወይ ድማን አንቶኒ ግሪዝማን ወይ ውን ጃኮሞ ራስፓዶሪ ወይ ከዓ ኒኮ ጎንዛሌዝ ከም ኩራት አጥቃዕቲ መጠን ከም አማራጭ ወሲዱ ኣብ አንፊልድ ከሰልፎም ይኽእል እዩ። ዝኸበርኩም ተኸታተልቲ መደባት መቃልሕ ስፖርት ንሕጂ ዝበልና መደብ ነዚ ይመስል ነይሩ። ኣብ ካልእ መደብ ብካልእ ትሕዝቶ ክሳብ ንራኸብ ሰላም ንኹልና።